سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمرة عب سينما سمرة تطعم زنك نحولي عاما كوميدي دراما حلالات وزاتا سبورت فيلمتا سلام እንዳ ሰመረ ከመ ያለኹም ንሎሚ ዝበልናዮ ትሕዝቶ ሒዝና መጽኢና ኣለና ስለተትህቡና ዘለኹም ተሳትፎ ላይክ ሼር ኮሜንት በመግባርኩም ድማ ብሽም አዳለውትን ተኸታተልትን ናይ ዘመደብ ከነመስግነኩም ንፈቱ እሞ ኣብዛ ሓለፈ መደብና ሰለስተ ሕቶታትና በኻትኩም ወሳቢልና ነርና መልሰን ክሕብረኩም ንውስ ዘባ ሎጎ عن ዘባ አበይኔተን ዞባ ትርከብ መልሳ ዞባ ጋሽባርካ نوحات قمقم قيح بحرنا كندي كيلومتر أبيلو يخوان ملسا أستات شحن 300 متر أب إيرتران فلما قزيزتهان انتاويت مسجد أبينيتن كتما تركب سمنايتا مسجد كأنتاي بحال ملسا أباتع شمارما مسجد صحابات بحال مجم زبازحكم من ليسكم ما خطكونو ولاون اتوم كومنت ريت صحافكم تسفا نقبر أمزا زمي مدبناون حتوتات كان قرب لكمينا حجقن أبزغط المدبنا كان اسكركمينا سنة مكتتال نفي الشختام حدا مشت انسساتات تأكيبو من كلو وخاريات صبقت وازام سنقرتهم بزيك أدقي كلهم بحبار كير ريلهم سحاوم نقوه قنا أدقي هاندبت كرتميلو كسحق مانتي اللمس رأيتو أنت أدقي أنت ترخبر أنا بين خاتسحق إلى حتى تطو نسدما ذات معلم مشت وخارج زعللة النوازان دي تردياتني بلان داس حقام أي أذن أيت مالي حجير تأكله أي أدقس أدقدع بلتو بمقرام هابتم هلو يا معركي كم يالله صباح هابتم معركي ده عندها قرب تاجي من لو حموشش احنا افابا سدللي هلو هابتم فتي ما سمع كان يزلخو حموشش احنا افا سدلي ديلي نيري هلو اي سمعني نزل هابتم عوبل امنغو اوبريتر بحرق انت القعتيا اتحوي ناي بنصر يسمعني له بلتوني إما وهي إما أما زحفتي نعخي سمعك انت لو تزبلو زلو جنزب سدادلو بلان بلكم حدا سخرام سبعي أوشتي ناي كتما أوتوبوس إنا تقعزن كله زحازو غازيت أنا جرارمه بمسكوت يدير بيو نبرام نزي زستو عالت أبتغوز نبر السبيتي سلامتاي دعاهم تقبر اللخا بمبال تقري ما حتى تتوم أخلوات يبرقوهم يلومو ملا سويو سخرام أبزقن زر أخل بيلن بلتو سبيتي زيادة قريل ريخي سريحو مالتكواي كلهم برقيكم تفيهم مالتكوايو بلا سخرام الناس حقام حدا ناي إنجليز ممهر نتمهرو بزعبا النببا نو مالت كنو زيكونا نويلنا إنا ننببو بمبالي مهروم نبرام فيدل كي عينا دمس أنينا نبلا أبنت حبوم حدا بزوح زي تردو تمهراي إيدو يتقبلو ممهر إذا خمي أبلو يخوون نعبنت كفلاي حويسي فلاي لنا نتصوع مالت ديو بلو يبحال من جنا زين بتخطط عليك أنا أقرب لكم زغننا نفس الشخطة كاب فيسبوك يوم ما لازم باللوم سنفلت أطوين بزعبا بحر دق سبن انسساتاتن كفلتو كابت انت أتحيزوم زي حلل سعرن مرمرن كايدو صنيحو من اللون أتزبزحن هي حبار رديتهم دما كلتيوم مالت دق سبن انسساتاتن نزونن ونجرات ككلاخلون كيطفون ناي مقلاس بحريات مهلاوم يوم
ይኹን እምበር ብዙሓት ስነ ፍልጠተኛታት ውን ምዚ ስነ መጎጥ ጠቕሊሎም ዘይሰማምዑ ኣለው ምኽንያት ዘይመሰማምዖም ክገልጹን ከለው ድማ ደቂ ሰብ ይኹኑ እንስሳታት ናይ ምቅላስን ምግጫውን ባህሪ ምስ ግዜ ዘማዕበሉ ወደ ኣምበር ምስኦም ዝውለት ተፈጥሮአዊ ባህሪ ከም ዘይኮነ የረድኡ ሓደ ኣብነት ናይ ዝድማ ህዝቢ ታውሳውዳዮም ህዝቢ ታውሳውዳይ ኣብ ጫካታት ፊሊፒንስ ዝነብሩ ህዝቢኦም ባእስን ግርጭትን ዘይፈልጡን ዘይካይዱን ሰባት ድማዮም እዞም ፈቀራትን ሕጉሳትን ዝኾኑ ህዝቢ ኣብ ቋንቋኦም ባእሲ ወይ ቃልሲ ዝብል ቃል ፈጺሙ የለን ብሙሉእ እቲ ጫካ ዱር ዓዶምን ወሓይዝን ማያትን ድማ ንኹሉ ሰብ ብማዕረ ይብጽሖ ዝብል ሕጊ ኣለዎም ኩሎም ድማ ኣብ ምምእራር ምግቢ ብሓባር ይዋፈርሞ ብማዕረ ይካፈልዎ ኣጋጣሚ ኮይኑ ውሕድ ምግቢ ምዝህልዎም ነቶም ቆልዑ ዘበሉ ጥራይ ይገድፍሎም ታው ሳውዳውያን ካብ ዝዝክርዎ ግዜ ኣትሒዞም ክሳብ ሕጂ ብዘይ ግርጭት ብሰላም ዝነብሩ ዘለው ሰባት ምዃኖም እዮም ብዙሓት ተመራመርቲ ዝሕብሩ ምስ ዝኾነ ሰብ ተገራጨም ወይ ተባኢሶም ይፈልጡዶ ምስ ተሓተቱ ኣብ ሓጎታቶም ኮነ እና ሓጎታቶም ንባእስን ጽልእን ዝገልጽ ዛንታ ይኹን ታሪኽ ከም ዘይስምዕዎም እዮም ዝገልጹ ብተወሳኺ ካብ እንስሳታት ከይፈርሑዶ ኣይፈርሑን ምስ ተሓተቱን እቲ እንኮ ዝፈርሕዎ እንስሳት ተመን ምዃኑ ብምግላጽ እንተኾነ ምስ ተመን ውን ኣጋጣሚ ጎፍ እንተደኣ ተባሂሎም ከሃድሙሉ እምበር ክቃለስዎ ከም ዘይመርጹ ይሕብሩ ኣብ ዓሌት ታውሳውዳውያን መራሒ ወይ ጭቃ ዓዲ ዝበሃል የለን ምኽንያቱ ብሉጽ ወይ ሓለፋ ሰብ የለን ኢሎም ስለ ዝኣምኑ ኣብ ማዕርነት ኩሉ ዜጋዮም ዝኣምኑ ዝኾነ ሰብ ኣብ ምምእራር ምግቢ ንፉዕ እንተደኣ ኮይኑ እቲ ካልእ ድማ ኣብ ምግፋፍ ዓሳ ንፉዕ ይኸውን እሞ ዘለዎም ብሉጽነት ኣወሃሂዶም ብሰላም ይነብሩ ጥቕስታት ልቦና ኩሉ ለውጢ ዕቤት ኣይኮነን ኩሉ ምንቅስቓስ ውን ኣንፈቱ ንቕድሚ ጥራዩ ማለት ኣይኮነን ነገራት ከምቲ ዘለዎ ስለ ዘለው በኸምቲ ዘለዎ ይቕጽሉ ማለት ኣይኮነን ነብሱ ክቕይር ዝሓስብ ግና ተሳኢኑ ኩሉ ሰብ ዓለም ክትቅየር ከም ዝግባእ ይሓስብ ፈጣሪ ነቲ ክቕይሮ ዘይክእል ንኽቐበሎ ርግኣት ነቲ ዝከኣለኒ ንኽቕይሮ ተብዓት ኣብ መንጉኡ ንዘሎ ፍልልይ ንኽርድኦ ድማ ጥበብ ሂብኒ እዩ ብዛዕባ ካንጋሮ እንታይ ትፈልጡ ብዛዕባ ካንጋሮ እንታይ ትፈልጡ እንተበልናኩም እንታይ ትብሉና ካንጋሮ ኣብ ኣውስትራልያ እትርከብ ቀርኒ ዘይብላ ንዓጋዜን እትመስል ደው ምስ በለድ ድማ ኣቃውማ ኣንሰብ ኣናጥራን ዕንቁራብ እትመስል እንስሳዓ ካንጋሮ ካብ ዓሌት ማክሮፖድስ ማለት ካብ ነዊሕ ኣእጋር ዘለዎም እንስሳታት ኮይና ካብ ኣቶም እትፍለየሉ ድማ መጥበዊትን ንውላዳ ኣብ ከባቢ ከብዳ ለቆታ መሰል ማዕቆቢ ስለ ዘለዋን ካብቶም ብዙሓት ዓሌታት ካንጋሮ ብብዝሒ ዝፍለጡ ዓይነት ካንጋሮ ኣብ 4 ይምደቡ ሬድ ካንጋሮ ኢስተርን ካንጋሮ ዌስት ካንጋሮን አንቲሎፒን ካንጋሮን ተባሂሎም ድማ ይስመዩ ካንጋሮ ዝብል ስያመ ኣብ ኣውስትራልያ ኣብ ከባቢ ካንጋሮ ብብዝሒ ዝርከብሉ ቦታ ዝቕመጡ ዝነበሩ ህዝቢ ዝዛረብሉ ቋንቋ እዩ ኣብ 1770 እንግሊዛዊ ካፒቴን ጄምስ ኩክ ዳሳስ ኣብ ዝገብረሉ ዝነበረ እዋን ካንጋሮ ብብዝሒ ረኣየሞ ተደኒቑ እዘን እንስሳ እንታይ ይበሃላ ክብል ነቶም ኣብቲ ከባቢ ዝነበሩ ሰባት ሓተተ ካንጋሮ ኢሎም መለስሉ ካንጋሮ ማለት ብቋንቋት ህዝቢ ኣይተረዳእኩ ኻን ማለት እዩ ንሱ ኸኣ ኣስማተን ዝነገርዎ መሲልዎም ካንጋሮ ክብል ኣስፈረ ዕድመ ካንጋሮ ካብ 4 ክሳብ 6 ዓመት ይበጽሕ ካንጋሮ ብከም አንበሳ ተመን ገበል ኣሞራን ካልኦት ኣራዊትን ይህደኑ ካብ ዘደንቕ ተፈጥሮአዊ ባህርያት ካንጋሮ እታ ኣንስተይቲ ወትሩ መላእ ኮይና ኣብ ሓደ እዋን ሓደ ጥራይ ትገላገል ውላድ ካንጋሮ ክሳብ 9 ኣዋርሕ ካብቲ ለቆታ መሰል ማዕቆብ ኣዲኡ ኣይወጽእን እዩ እሞ ክቡራት ሰማዕትና መደብና ቅድሚ ምዝዛምና ከም ወትሩ ሕቶታትና ፈይ ከነብሊና ሰብ ንኽነብር ጽሩይ ኣየር ስሒቡ ረሳሕ ኣየር ድማ ንደገ የውጽእ ይበሃል እቲ ጽሩይ ኣየር ዝበሃል ዘሎ እንታይ እዩ እትረሳሕ ኣየር ተባሂሉ ዘሎኸ ክደግመልኩም እየ ሰብ ንኽነብር ጽሩይ ኣየር ስሒቡ ረሳሕ ኣየር ድማ ንደገ የውጽእ ይበሃል እቲ ጽሩይ ኣየር ዝበሃል ዘሎ እንታይ እዩ እትረሳሕ ኣየር ተባሂሉ ዘሎኸ ካልኣይቲ ንጥዕና ወዲ ሰብ ሓሰይቲ ካብ ዝኾኑ ኣብ ኤርትራ ብልምዲ ዝዝውተሩ ንጥፈታት 3 ጠቐሱ ደግመልኩም
ንጥዕና ወዲ ሰብ ሃሰይቲ ካብ ዝኾኑ ኣብ ኤርትራ ሃገርና ብልምዲ ዝዝውተሩ ንጥፈታት ሰለስተ ጥቀሱም ኣብ ዓለም ብዕቤታ ኣብ ቀዳማይ ደረጃ እትስራዕ ሃገር መን ትበሃል ኣብ ዓለም ብዕቤታ ኣብ ቀዳማይ ደረጃ እትስራዕ ሃገር መን ትበሃል ፈትንወን መልሰን ድማ ኣብ ኮመንት ጽሐፉና ስለምክትታልኩም እናመስገንና ኢና ክንሰናበት ክሳብ ዝቕጽል መደብ ንረኸብ ሰላምን ጥዕናን ዝሰፈኖ ቀና ይግበረልኩም